ሰላም ኣብ መላእ ዓለም ትርከቡ ተጋሩ፣ ኣብ ዓድን ወፃእን ኮይንኩም ንሓርነት ወናፅነት ትግራይ ትቃለሱ ዘለኹም ተጋሩ ዘለኒ ናእዳ ክገልፅ እፈቱ። ያው ሽመይ ምፍላጥ ኣድላይ እንተኾይኑ መሓሪ ዮሃንስ ይበሃል። ኣባል መሪሕነት ውድብ ናፅነት ትግራይ እየ። ሕጂ ምስ ምክልኻል ሓይልታት ትግራይ ኮይነ ካብ ሜዳ ትግራይ ዝድውል ዘለኹ ካብ ሓራ መሬት። ብሓፂሩ ብዙሕ ንዘይምዝራብ፣ ኣብ ደገ ዘለኹም ተጋሩ ትገብርዎ ዘለኹም ቃልሲ፣ ዓለም ብዛዕባ ቃልስናን ዘለናዮ ኩነታትን ንክትፈልጥ ዘይተሓለለ ፃዕሪ እንዳገበርኩም ምዃንኩም፣ ዋላ ሙሉእ ንሙሉእ ምክትታል ዕድል እንተዘይረኸብኩ ብውሕዱ ሕልፍ ሕልፍ እንዳበልኩ ሓበሬታታት ስለ ዝረክብ ዘለኒ ናእዳ ክገልፅ እፈቱ። ኣብ ውሽጢ ዓዲ እውን ከምኡ ዝተፈላለዩ ከተማታትና ምንቅስቃሳት ከም ዘሎ፣ ዓመፅ ይካየድ ከም ዘሎ፣ ኣንፃር እዚ ገጢሙና ዘሎ ወራራት ህዝቢ ይነቅሕን ይቃለስን ከም ዘሎ ያው ሓበሬታ እንረኽበሉ ኩነታት ኣሎ። እዚ እውን ብጣዕሚ ዘሐጉስ እዩ። ብኣና ሜዳ ዘለና መዳይ ክረአ ከሎ ድማ ዝሓሸ ምንቅስቃስ ኢና ንገብር ዘለና። ሰዓት እዚ 3 ዋርሕ ገይሩ ኣሎ እቲ ኩናት ካብ ዝጅምር፣ ዳርጋ 3 ዋርሕ እንተወዲኡ ገይሩ ኣሎ ኩናት ካብ ዝጅመር ኣብ ዝሓሸ ብርኪ ንርከብ። ኩሉ ዝርዝር ኩነታት ኣድላይ እንተዘይኮነ ኣብ ዝሓሸ ብርኪ ንርከበሉ፣ ፀላኢ እንዳተሰበረ ንሕና ዓቐብ ዝመፀሉ፣ ፀላኢ ቁልቁል ዝወርደሉ ምዕራፍ እንዳበፃሕና ንርከብ ብዝብል ክገልፅ ይኽእል። ብሓፂሩ ነዚ ይመስል ናይ በረኻ ኩነታት። እቲ ዘጋጥም ዘሎ ብዝርዝር ምስ ሓበሬታ ስለ ዘለኹም ንስኻትኩም ስለ ትፈልጥዎ ኣብኡ ክዛረብ ኣይደልን እየ። ኣብ ኩነታት ህዝብና ውሽጢ ዓዲ ዘሎ ኩሉ ኣብ ንብረትና ኣብ ሰብና ዝበፅሕ ዘሎ ግፍዒ ማእለያ የብሉን። ብኡ ልክዕ ድማ ሕራነ ህዝቢ ትግራይ ክሳዕ ጫፍ በፂሕሉ ዝርከበሉ ኩነታት እዩ ዘሎ። መብዛሕትኦም ንሓልፈሎም ከባብታት ትግራይ ህዝቢ ንቃልሲ ዘለዎ ደገፍ ኣዝዩ ጫፍ ዝበፅሐ እዩ። ሕሪኑ ዝሕርነካ፣ እንኳዕ ኣብዚ ህዝቢ ተፈጠርኩ ትብል፣ እንኳዕ ነዚ ህዝቢ ተጋደልኩ ትብለሉ ኩነታት እዩ ዘሎ። ስለዚ ብሓፈሻ ጥቕልል ኣቢለ ገጢሙና ዘሎ ቃልሲ ያው ንምግላፁ ብዙሕ ዘብል ኣይኮነን። ናይ ህልውና ቃልሲ ኢና ንብሎ። ክንህሉን ዘይክንህሉን በዚ ቃልሲ እዚ እዩ ዝረጋገፅ። ነዚ ፈሊጡ እውን ኩሉ ትግራይ ኣብ መላእ ዓለም ዘሎ ሕድሕድ ደቂቓ ትኽስ ከይበለ ዝገብሮ ዘሎ ቃልሲ ምዃኑ እውን ንርዳእ፣ ኣድላይ ምዃኑ እውን ንርዳእ። ያው ትግራዋይ ነዚ ፈሊጡ ይቃለስ ከም ዘሎ እውን እኣምን። ኣነ ብወገነይ እውን ከም ሓደ ትግራዋይ እታ ትግበኣኒ ዕጫይ ከልዕል ኣብ በረኻ ምስ ኣባላት ምክልኻል ሓይልታት ትግራይ ተሰሊፈ ይርከብ። ንመላእ መንእሰይ ትግራይ፣ ፅባሕ ባርያ ከይትኸውን፣ ያው እቲ ሕዚ ዝበፅሐካ ዘሎ ፍሉጥ እዩ። እቲ ማሕረድቲ፣ እቲ መቕተልቲ፣ እቲ መርሸንቲ፣ ልዕሊ ኩሉ ግን ዓደቦ ዘይብሉ ባርያ ኮይንካ ከይትተርፍ ሎሚ ጠንቂቕካ ተቓለስ። ሎሚ ብትኸፍላ መስዋእቲ ፅባሕ ውሉድ ወለዶኻ ኮሪዑ ክነብር እዩ ክብል እፈቱ። ኣብ ደገ ንዘለኹም ቃልስኹም ኣበርቲዕኹም ቀፅልሉ። ቃልስና ፍትሓዊ እዩ፣ ሕቶና ፍትሓዊ እዩ። ንሕና ተበደልቲ እምበር በደልቲ ኣይኮንናን። ብዘለፀ ድማ ንፅባሕ ናብ ናፃ ሃገር ናብ ንገብሮ ቃልሲ ሕጂ ባይታ ነንፅፈሉ ኩነታት እውን ስለ ዘሎ፣ ብዛዕባ ቃልስና ዓለም ክትፈልጥ፣ ብዛዕባ ቃልስና ዓለም ክትዛረብ ጀሚርኩሞ ዘለኹም ቃልሲ ከይረብረብኩም ከይተሓለልኩም ቀፅሉሉ ክብል እፈቱ። ኣብኡ ጠቕላላ ግን ጥቕልል ኣቢለ መልእኽቲ ንምሕላፍ ዝኣክል፣ ኣብ ዓድና ወፃኢ ንዘሎ ህዝብና ዮሃና፣ እንኳዕ መበል 46 ዓመት በዓል ለካቲት ምስረታ ብረታዊ ቃልሲ ካልኣይ ወያነ ትግራይ ኣብፀሐካ ክብል እፈቱ። ክንዕወት ኢና፣ ተዓወትቲ እውን ኢና፣ ክንስዕር ኢና። ህዝብን ሰራዊትን ትግራይ ሒዝካ፣ ኣብ ደገ ዘሎ ናይ ዲያስፖራ ቃልሲ ሒዝካ፣ እዚ እዩ ሰለስቲኡ ግንባራት ሒዝካ ፍፁም ዘይልወ ሓይሊ ኢና ፈጢርና ዘለና። ፀላእትና ክሓፍሩ እዮም፣ ክነድንኖም ኢና። ዓለም እውን ብዛዕባና ክትዛረብ እያ። ቅንዕ ኢልና ኣብ መድረኽ ዓለም፣ ኣብ ሰሌዳ ሰማይ ዓለም ታሪኽና ክንፅሕፎ ኢና። ኣጆኹም ከይትርብርቡ፣ ተዓወትቲ ኢና። ዘለኣለማዊ ዝኽሪ ንስውኣትና፣ ዘለኣለማዊ ክብሪ ድማ ነቲ ተቓሊሱ ዘይርብርብ ጅግና ህዝብና። የቐንየለይ።